እንሰምዓሉ ግዜ እዩ። መጽሓፍ ቅዱስና ንላዕሊ ጌርና ወይ ዝግበርዎ እኳ ገለ መጽሓፍ ቅዱስ ዋላ እቲ ሴልፎንኩም ከም ዝግበርዎ ጆ። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። እዚ ቃል ኣምላኽ እዩ መጽሓፍ ቅዱስ። ሎማዓንቲ እንሪኦ ኣብ ኤፌሶን ምዕራፍ 5 ተመሊስና ኣብቲ ዝበጻሕናዮ ጥቕሲ 21 ኢና ዝሓለፈ ርኢና። እንተትዝክሩ ኾንኩም ንሓድሕድኩም ብፍርሃት ክርስቶስ እዙዛት ኩኑ ዝብል ጥቕሲ ኢና ኣጽኒዕና። ሕጂ ምዕራፍ 5 ሰለስተ ክፍሊ ሒዙ ከም ዘሎ ርኢና ማለት እዩ። ስለዚ ምዕራፍ 5 ዘይኮነ ምዕራፍ 5 ብምሉኡ ምዕራፍ 6 ኸዓ ስጋዕ ጥቕሲ 24 ክሳዕ መወዳእታ ዘሎ ኣብ ሰለስተ ክፍሊ ተቐሚጡ ከም ዘሎ ክንሪኦ ይደሊ፣ ክትሕዝዎ ይደሊ። ሰለስተ ዓይነት ምምልላስ ኣሎ ወይ ሰለስተ ዓይነት ኣኻይዳ። ብዛዕባ ሰለስተ ዓይነት ኣኻይዳ እዩ ተዛሪቡ። እቲ ቀዳማይ ኣብ ምዕራፍ 5 ካብ ጥቕሲ 1 ጀሚሩ ክሳዕ ጥቕሲ 7 ዘሎ ብፍቕሪ ተመላለሱ ዝብል ከም ዝኾነ ርኢናዮ ኣለና። ብፍቕሪ ተመላለሱ ኣብቲ ጥቕሲ 1 ክነግረና ከሎ ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ ምስ በለ ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምዕጨና በጃና ዘሕለፈ ከምኡ ብፍቕሪ ተመላለሱ ኢሉና። ስለዚ ካብ ጥቕሲ 1 ስጋዕ ጥቕሲ 7 እንታይ ዝእዝዘና? ብፍቕሪ ተመላለሱ። እታ ፍቕሪ ዓይነታ ክነግር ከሎ ከዓ ከምቲ ክርስቶስ በጃ ሂቡ ዘፍቅሩ ዝገለጸልና በጃ ክሳዕ እትወሃሃቡ ንሓድሕድኩም፣ ክሳዕ ንብጻይካ ነፍስኻ ኣሕሊፍካ ክሳዕ እትህብ፣ ክሳዕ ክንዱ ክትፋቐሩ ኢሉ ብፍቕሪ ክንመላለስ ከም ዘለና ምዒዱና። ካብ ጥቕሲ 8 ጀሚሩ ስጋዕ ጥቕሲ 14 ዘሎ ከዓ ርኢናዮ። ኣብኡ ከዓ እንታይ ኢሉና? ብብርሃን ተመላለሱ ኢሉና። ብብርሃን ምምልላስ። ብብርሃን ምምልላስ ማለት እንታይ ማለት ምዃኑ ርኢናዮ ኣሎና። ብብርሃን ምምልላስ ማለት ብቕንዕና ምምልላስ እዩ። ብብርሃን ምምልላስ ማለት ዘይምምስማስ፣ ዘይምሽፋን፣ መንነትካ ከምታ ዘለኻያ ምግላጽ፣ ነቲ ኣምላኽ እወ ዝበሎ እወ ምባል፣ ነቲ ኣምላኽ ኣይኮነን ዝበሎ ኣይኮነን ምባል፣ ነቲ ኣምላኽ ይፈትዎ እየ ዝበሎ ምፍታው፣ ነቲ ኣምላኽ ይጸልኦ እየ ዝበሎ ኸዓ ምጽላእ። ብብርሃን ምምልላስ ማለት ብሓቂ ብቕንዕና ምምልላስ ከም ዝኾነ ርኢና። ካብ ጥቕሲ 8 ጀሚሩ ስጋዕ ጥቕሲ 14 እንተርኢና፣ ጥቕሲ 8ን 10ን ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ኔርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ ኢሉ ብብርሃን ክንመላለስ ይነግረና። እቲ ሳልሳይ ከዓ ካብ ጥቕሲ 15 ጀሚሩ ስጋብ ምዕራፍ 6 ጥቕሲ 24 ብምሉኡ ድማ ብጥበብ ምምልላስ፣ ብጥበብ ተመላለሱ ዝብል ኣርእስቲ ይህብና ዘሎ። ኣብ ጥቕሲ 15ን ጥቕሲ 16ን ክንርኢ ከለና፣ እምበኣርሲ ቅንያቱ ክፉእ እዩ እሞ ግዜ ዓዲኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም እትመላለሱ ተመልከቱ። ብጥንቃቐ ምምልላስ፣ ብጥበብ ምምልላስ፣ ብልቦና ምምልላስ ዝብል ካብኡ ኣትሒዙ ኣብቲ ብጥበብ ምምልላስ በፂሕናዮ ዘለና ክነግረና ከሎ ግዜ ምዕዳግ እሱ ባዕሉ ብጥበብ ምምልላስ እዩ። ፍቓድ ጎይታ እንታይ ምዃኑ ምስትውዓል፣ ኣስተውዕሉ፣ ፍቓድ ጎይታ ፍለጥዎ እሞ ነቲ ፍቓድ ጎይታ እናመርመርኩም ብፍቓድ ጎይታ ተመላለሱ ዝብል ብጥበብ ምምልላስ፣ ብወይኒ ዘይኮነ ብመንፈስ ቅዱስ ምምላእ፣ ብመንፈስ ቅዱስ ተመልኡ፣ ኣብ ጸጽባሕ መንፈስ ይምላእኩም ኢሉ ድማ ኣብቲ ብጥበብ ምምልላስ ነጊሩና ኣሎ። ኣብቲ ብጥበብ ምምልላስ ከዓ መመስገንቲ ክንከውን ንኣምላኽን ነቦን ስለ ኩሉ ነገር ብስም ጎይታና የሱስ ክርስቶስ እናመስገንኩምዎ ኢሉና ኣሎ። ስለዚ ኩሉ ሳዕ ብስም ኢየሱስ ንኣምላኽ ነቦ ንእግዚኣብሔር እነመስግን መመስገንቲ ሰባት ክንከውን ከለና ንሱ ብጥበብ ምምልላስ እዩ። ድሓር ድማ ኣብቲ መወዳእታ ዝረኣናዮ ጥቕሲ 21 ንሓድሕድኩም ብፍርሃት ክርስቶስ እዙዛት ኩኑ ኢሉና። ስለዚ እዛ እዙዛት ኩኑ ብፍርሃት ክርስቶስ ተደሪኽኩም እትብል ካብ 21 ምስ ጀመረ ስጋዕ መወዳእታ ጥቕሲ 24 ምዕራፍ 6 ብጥበብ ምምልላስ ብዛዕባ እዚኣ ነዛ ብ21 ዝጠቐሳ ብፍርሃት ክርስቶስ እዙዛት ክንከውን ምስ ነገረና ኣበይ ኣበይ እዩ ዘሎ እቲ ምእዛዝ በብሓደ እናዘርዘረ ክሳዕ መወዳእታ ምዕራፍ 6 እንሪኦ ተኸታታሊ ንሱ እዩ ማለት እዩ። ስለዚ ሕጂ እቲ ምእዛዝ ክነግረና ከሎ ንሓድሕድኩም ብፍርሃት ክርስቶስ ተኣዘዙ ምስ በለ እቲ ምእዛዝ ኣፕላይ ክገብሮ ከሎ ኣብ ሰለስተ ጽፍሒ ተዛሪቡሉ ኣሎ። እቲ ቀዳማይ ምእዛዝ ኣብ መንጎ ሰብኣይን ሰበይትን ርኽክብ ዘሎ ብምምልካት ኣብኡ ምእዛዝ ክህሉ ተዛሪቡ ኣሎ። ውርድ ኢሉ ውሉድ ንውሉዶም ኣብ ምዕራፍ 6 ጥቕሲ 1 ንውሉዶም ክእዘዙ ተዛሪቡ ኣሎ። ስጋዕ ጥቕሲ 9 እንተወሪድና ኣብ ምዕራፍ 6 ኸዓ ጎይቶት፣ ጉዛኣት ወይ ባሮት ንጎይቶቶም ከም ንጎይታ ገይሮም ክእዘዝዎም ከም ዘለዎም ተዛሪቡ ኣሎ። እናቐጸልና እንተኸድና ንዓኣ እዩ እናብርሃ እናጉልሓ ኣበየናይ ኢና ከመይ ኮይንና ኢና ክንእዘዝ ዘለና እናረኣየና ዝኸይድ ማለት እዩ። ስለዚ ሎሚ ኣብ መንጎ ሰብኣይን ሰበይትን ብጥበብ ምምልላስ ዝብል ነገር ኢና ክንርኢ። ኩላና ካብ ጥቕሲ 22 ጀሚርና ኣብ ኤፌሶን ዘሎ ስጋዕ መወዳእታ ጥቕሲ 33 ዘሎ ከነንብብ ኢና። ሎሚ ሰብኡት መዓንጣኹም ሸጥ ኣብሉ፣ ኣንስቲ ኸዓ መዓንጣኹም ሸጥ ኣብላ። ሎሚ ዝበሃል ስምዕዎ እሞ፣ ሎሚ ዝበሃል ስምዕዎ እሞ፣ ሓዳርሲ እግዚኣብሔር ከመይ ዝኾነ ሓዳር እዩ ዝደሊ? ኣብቲ ዓላማ ኣምላኽ፣ ኣብቲ እማመ ኣምላኽ ሓዳር ክገብር ከሎ፣ ሰብኣይ ክፈጥር ከሎ፣ ሰበይቲ ክፈጥር ከሎ፣ እቲ እማመ ኣምላኽ እንታይ እዩ ነይሩ ክንፈልጦ ይግባእ እዩ። ምስ ፈለጥናዮ ኸዓ ከምኡ ኮይንና ክንነብር። ዘይምፍላጥ ድንቁርና እዩ። ዘይምፍላጥ ኣብ ጸልማት ተዓጺኻ ምንባር እዩ። ምፍላጥ ብርሃን እዩ። ስለዚ ምስ ፈለጥና፣ ከምቲ ዝፈለጥናዮ ሰበይቲ ከምቲ እተማሃረቶን ተረዳእቶን ከምቲ ቃል ኣምላኽ ዝብሎን ክትከውን፣ ሰብኣይ ድማ ከምቲ እተማሃሮን ከምቲ ዝበርሃሉን ከምቲ ኣምላኽ ዝደለዮን ፈሊጡ በሪሁሉስ ከምኡ ኸዓ ክኸውን። ንሱ እዩ እቲ ዕላማ እሞ ሎሚ እቲ ቃል ኣምላኽ ክትርጎም ከሎ ብትኽክል እናተርጎምናዮ ክንከይድ ከለና ነቲ ትርጉሙ እናሓዝና ብልብና ሒዝና ማለት እዩ። ከምኡ ኮይንና ከምቲ ቃል ኣምላኽ ዝብሎ ኮይንና ክንርከብ ግዴታ ኣሎና ማለት እዩ። ኣምላኽ ይመስገን። ስለዚ ከነንብቦ ኢና እሞ ዘይትርጉሙ እናሃብና ምናልባት ናብ ካልእ ከይንኸይድ እቲ ትኽክለኛ ትርጉም ክንሕዞ ኣለና። ዘይትርጉሙ እንተሂብናዮ ብጣዕሚ ሓደገኛ ስለ ዝኾነ ማለት እዩ። ስለዚ ሰበይቲ ንሰብኣይ ትተኣዘዞ ዝብል ወሲድና እንተ ደኣ ከምቲ ድላይና ጌርናዮ፣ ትኽክለኛ ትርጉሙ እንተዘይሂብናዮ ኣቢዩዝ ዝኸውን እዩ። ሰብኣይ ኣፍቅራ ዝብል እንተ ደኣ ብትኽክል ዘይተርጉምናዮ ኣቢዩዝ ዝኸውን እዩ ማለት እዩ። ስለዚ ብትኽክል ክፍለጥ ኣለዎ፣ ብቕንዕና ክፍለጥ ኣለዎ። ምኽንያቱ ንጢሞቴዎስ ጳውሎስ ክዛረቦ ከሎ ነቲ ቃል ኣምላኽ ብግርህነት ብቕንዕና ዘማቕል ሕያዋይ ዓያይ ክትከውን ምዕደካ ኣለኹ። ብቕንዕና ነቲ ቃል ኣምላኽ ክንትርጉሞ እንተጀሚርና፣ ብትኽክል እንተ ደኣ ተረዲእና ብኡ ኸዓ ክንነብር ከለና ጥዑይ ናብራ ኢና ንነብር። ስለዚ ካብ 22 ጀሚርና ከነንብቦ ከለና እቲ ቃል ከምዚ እዩ። ከምቲ ክርስቶስ ርእሲ ማሕበሩ ዝኾነ ንሱ ምድሓን ስጋኡ ኸዓ እዩ። ሰብኣይ ከዓ ርእሲ ሰበይቱ እዩ እሞ፣ ኣትን ኣንስቲ ከም ንጎይታ ጌርክን ንሰብኡትክን ተኣዘዞም። ከምቲ እታ ማሕበር ንክርስቶስ እትእዘዞ፣ ከምኡ ድማ ኣንስቲ ንሰብኡተን ብኹሉ ይተኣዘዞ። ከምቲ ክርስቶስ ንማሕበሩ ዘፍቀራ፣ ኣቱም ሰብኡት ኣንስትኹም ኣፍቅሩ። ክርስቶስ ብቓሉ ገይሩ ብምሕጻብ ማይ ምስ ኣጽረያ፣ ምእንቲ ክቕድሳ፣ ርስሓት ወይስ ዕጣር ወይስ ገለ ነዚ ዝመስል ዘይብላ፣ ብዘይ መንቅብ ቅድስትን ክብርትን ማሕበር ገይሩ ንኡ ምእንቲ ከቑማ ኢሉ ርእሱ በጃኣ ሃበ። ሰብኡት እውን ከምኡ ነተን ኣንስቶም ከም ስጋኦም ገይሮም ከፍቅርወን ይግባእ እዩ። ሰብ ንስግኡ ይምግቦን ይከናኸኖን እምበር፣ ሓደ እኳ ዝጸልኦ የልቦን። ኣካላት ስጋኡ ስለ ዝኾንና፣ ክርስቶስ ከምኡ ንማሕበሩ ይከናኸና ኣሎ። ስለዚ ሰብኣይ ኣቦኡን ኣዲኡን ሓዲጉ ምስ ሰበይቱ ይለግብ፣ ክልቲኦም እውን ሓደ ስጋ እዮም ዝኾኑ። እዚ ምስጢር እዚ ዓብዪ እዩ። ኣነ ግና ብናይ ክርስቶስን ማሕበሩን እብሎ ኣለኹ። ንስኻትኩም እውን ከምኡ፣ ነፍሲ ወከፍኩም ነታ ሰበይቱ ከም ነፍሱ ገይሩ የፍቅራ፣ እታ ሰበይቲ እውን ንሰብኣያ ትፍርሃዮ ኢሉ ቃል ኣምላኽ ይነግረና። እዚ ቃል ኣምላኽ እዩ። ሃዋርያ ጳውሎስ ኣብዚ እንዓሞ ዘለና ክፍሊ ናይ ኤፌሶን፣ ነቲ ኣብ መንጎ ሰብኣይን ሰበይትን ኪዳን ዘሎ ዝምድና ዝኸውን መምርሒ ሂብዎ ኣሎ። እቲ ሂብዎ ዘሎ መምርሒ ድማ ነቲ ዝምድና ሰብኣይን ሰበይትን ኪዳን ከምቲ ኣምላኽ ባሪኹ ዝሃቦም ገይሮም ክዕቅብዎ ዘኽእሎም፣ በቲ በረኸት ኣምላኽ ባህ ኢሎም እናተሓጎሱ ክነብሩ ዘኽእሎም መምርሒ እዩ ሂቡ። ብሓፈሻ፣ ህይወት ደቂ ሰባት ብዝምድናዊ ርኽክብ እዩ ትርጉም ህይወት ዝረክብ። ሰብ ንበይኑ ክነብር ህይወት ኣይኮነን። ሰብ ኣብ ሕብረት ክነብር፣ ብምትእትታው ምስ ሰብ፣ ሰብ ምስ ሰብ ክነብር ከሎ እዩ ናይ ህይወት ትርጉም ዘለዎ ብሓፈሻ። ካብ ኩሉ ዝምድናታት ንላዕሊ ብሉጽ ትርጉም ዝህብ ዝምድና ድማ እቲ ብኺዳን ሓደ ኣካል ዝገብር ኣብ መንጎ ሰብኣይን ሰበይትን ኪዳን ዘሎ ዝምድና እዩ። ሃዋርያ ጴጥሮስ ከኣ ነዚ ዝምድና ሰብኣይን ሰበይትን እዚ ጸጋ ህይወት ኢሉ ጸዊዕዎ ኣሎ። እንታይ ኢሉ ጸዊዕዎ ነቲ ርክብ ሰብኣይን ሰበይትን? ጸጋ ህይወት። ኩላና ጸጋ ህይወት ንበል። ጸጋ ህይወት ኢሉ ጸዊዕዎ ኣሎ። ቀዳማይ ጴጥሮስ ሳልሳይ ምዕራፍ 7። እዚ ብሉጽ ትርጉም ህይወት ዝህብ ጸጋ ህይወት ዝምድና እዚ ግና ከይተፈለጠካ ምሉቕ ምሉቕ እናበለ ካብ ኢድካ ክጠፍእ ዝኽእል ዝምድና እዩ። ብፍላይ ድማ ኣብዚ ሕጂ ዘለናዮ ዳሕሮት መዓልታት፣ ኣብዚ ዘለናዮ ዘመን ዝያዳ እናኸፍአ ከም ዝኸይድ ሃዋርያ ጳውሎስ ኣብቲ ንጢሞቴዎስ ዝጸሓፎ ካልኣይ መልእኽቱ ብግልጺ ኣቐሚጥዎ ኣሎ። ካልኣይ ጢሞቴዎስ እንተንቢብናዮ፣ እዚ ጸጋ ህይወት ዝኾነ ርኽክብ ሰብኣይን ሰበይትን ከመይ ኢሉ ምሉቕ እናበለ ካብ ሰባት ከም ዝጠፍእ፣ እናኸፍአን እናገደደን ከም ዝኸይድ፣ ኣክንዲ ጸጋ ህይወት ሞት ሞት ዝሸትት ክፉእ ነገር ዘለዎ ኮይኑ እናተራእየ ከም ዝኸይድ፣ ጽልእን ባእስን ቅርሕንትን ምፍልላይን ዝርግርግን ከም ዝኸውን ኣብቲ ዳሕራይ ግዜ ሃዋርያ ጳውሎስ ከምዚ ገይሩ ኣቐሚጥዎ ኣሎ። ኣብተን ዳሕሮት መዓልታት ግና ክፉእ ዘመን ከም ዝመጽእ እዚ ፍለጥ። ሽዑ ሰባት ፈተውቲ ርእሶም ክኾኑ እዮም። ፈተውቲ ገንዘብ፣ ተጃሃርቲ፣ ዕቡያት፣ ተጻረፍቲ፣ ንወለዶም ዘይእዘዙ፣ ዘየማስዉ፣ ርኹሳት፣ ፍቕሪ ንስድራ ቤቶም እኳ ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃርሲ ኣዕዚዞም ተድላ ዝፈትዉ፣ እቶም መልክዕ ኣምልኾ ዘለዎም ነቲ ሓይሉ ግና ዝኽሕድዎ፣ ናብ ኣባይቲ ህሩግ እናበሉ፣ ሓጢኣት ዝመልአን ብብዙሕ ትምኒት ዝድፋኣ ኩሉ ሳዕ ዝመሃራ ናብቲ ፍልጠት ሓቂ ክበጽሓ ክበጽሓ ግና ከቶ ዘይከኣለን ኣንስቲ ዝማረኹ። ካብዚኣቶም እዮም እሞ፣ ካብዚኣቶም ርሓቕ ኢሉ ይዛረብ። ቀጺሉ ውርድ ኢሉ ኣብቲ ታሕቲ ማለት እዩ፣ ኣብ ጥቕሲ 13 of the same chapter ኣብ ጢሞቴዎስ፣ እቶም እኩያት ሰባትን ጠበርትን ግና እናስሓቱን ናብ ዝገደደ ክበጽሑ እዮም ብምባል፣ እቲ ክፍኣት ኣብ ዳሕራይ ዘመን ዝግለጽ እናኸፍአ እናገደደ እምበር እናሓሸ ከም ዘይከይድ ይእምት። ሓደ ካብቶም ዝዘርዚርዎም ዘሎ ክፍኣት ደቂ ሰባት እንተስተውዒልናሉ፣ ፍቕሪ ንስድራ ቤቶም እኳ ዘይብሎም ዝብል እዩ። እዚ ሓረግ እዚ ብትኽክል ክትርጎም ከሎ፣ እዚ ፍቕሪ ንስድራ ቤቶም እኳ ዘይብሎም ዝብል፣ ካብቲ በኹሪ ጽሑፍ ክንሪኦ ከለና፣ ኣብቲ በኹሪ ጽሑፍ ሓደ ቃል እዩ ተጠቒሙ፣ ኣስተርጎይ ዝብል ቃል እዩ ተጠቒሙ። እቲ ቃል ክትርጎም ከሎ፣ ስምዒት ባህርያዊ ፍቕሪ ስድራ ቤቶም ዘይብሎም ተባሂሉ ክትርጎም ዝኽእል ቃል እዩ። ስለዚ ሰባት ኣብቲ ዳሕራይ ዘመን፣ ኣብዚ ዘለናዮ ዘመን፣ ብሕልናኦም ድንዙዛት እናኾኑ ስለ ዝኸዱ፣ እቲ ተፈጥሮኣዊ ስምዒት ፍቕሪ ስድራ ቤት እኳ ካብ ህይወቶም እናጠፍአ፣ ፍቕሪ ንስድራ ቤት ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃር ኣዕዚዞም ተድላ ዝፈትዉ እናኾኑ ከም ዝኸዱ እዩ ዘርእየና። ስለዚ ሰባት ርእሶም ዝፈትዉ፣ ጨካናት፣ ፍቕሪ ስድራ ቤት ዘይብሎም እናኾኑ ከም ዝኸዱ፣ እቲ ክፍኣቶም ድማ እናገደደ ካብ ደረጃ ሓደ ክፉእ ናብ ዝለዓለ ደረጃ ክፍኣት እናገደደ እናዕፈርዎ ከም ዝኸዱ ቃል ኣምላኽ ይእምተና። ብጣዕሚ ዘገርም፣ ቅድሚ ውድቀት፣ ቅድሚ ሓጢኣት ኣብ ዓለም ምእታው፣ ኣዳም ኣብ ገነት ኤደን ክነብር ከሎ ግና ከምዚ ነበረ። ኣዳም ንሄዋን ምስ ረኣያ፣ እቲ ሰብኣይ ከኣ ይብለና ቃል ኣምላኽ፣ እዚኣ ዓጽሚ ካብ ኣዕጽምተይ፣ ስጋ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል ከም ዝበለ ኣብቲ ቃል ኣምላኽ ይነግረና። ኣዳም ንሄዋን ምስ ረኣያ ብኣድናቖት እዩ ተቐቢልዋ። ኣብኣ ገለ ጉድለት ዝበሃል ፍጹም ኣይረኣየን። ፍጽምቲ፣ ጽብቕቲ፣ እተደንቕ ፍጥረት ርኢ ምስ በላስ፣ ውኑ እዩ ተመሲጡ። ከምቲ ሳባ፣ ንግስቲ ሳባ ኣብ ሰሎሞን ምስ ከደት ኩሉ ምስ ረኣየት እንታይ ዝብለና? ኩሉ ምስ ረኣየት ውና እንታይ ኮነ? ተመሰጠ ይብለና። ልክዕ እግዚኣብሔር ንሄዋን ካብ ኣዳም ወሲዱ ምስ ሰርሓ እሞ ናብ ኣዳም ምስ ኣምጽኣ፣ ኣዳም ምስ ረኣያ ውንኡ ተመሰጠ፣ ተደነቐ፣ ተገረመ። ፍጹም ግርማ ዘለዋ፣ ፍጹም ኣበር ዘይብላ፣ እንከን ዘይብላ፣ ዕጣር ዘይብላ፣ ርስሓት ዘይብላ፣ ጉድለት ዘይብላ ፍጽምቲ ምስ ረኣያ ተደኒቑ። በዚ ናይ ሎሚ ኣዘራርባ ዋው ኢሉ ማለት እዩ። ዋው! ክንደይ ተደንቕ፣ ክንደይ ትጽብቕ፣ ክንደይ ተገርም ፍጥረት እናበለ ብምርኣያ ከም እተሓጎሰ፣ ብምርኣያ ከም እተደነቐ፣ ድሕሪኡ ኸኣ ብር እናበለ ኩሉ ግዜ ክሪኣ ከሎ እናድነቐ፣ እናድነቓ፣ እናተሓጎሰ ብኣኣ ይነብር ከም ዝነበረ ኢና ንርኢ ማለት እዩ። እቲ ሰብኣይ ቅድሚ ሰበይቲ ብምፍጣሩ ኣብ ልዕሊ ሰበይትን ኣብ ልዕሊ ኩሉ ፍጥረትን ርእሲ ክኸውን ተዋሂብዎ እዩ። ዘፍጥረት ምዕራፍ 1። ሰብኣይ እዩ ቅድሚ ሰበይቲ ተፈጢሩ። እቲ ዘገርም፣ ሰብኣይ ቅድሚ ሰበይቱ እንተተፈጥረ፣ እታ ሰበይቲ ተፈጥረትን ነይራ ማለት ኣይኮነን። ኣይተፈልየትን ጥራይ እምበር፣ ኣብ ሕቖ ኣዳም እያ ነይራ። ኣብ ኣዳም እያ ነይራ። ምኽንያቱ ቃል ኣምላኽ ክነግረና ከሎ እግዚኣብሔር መጀመርያ ሰብኣይን ሰበይትን ከም ዝፈጠረ፣ ተባዕታይን ኣንስተይትን ከም ዝፈጠረ ይነግረና። ዳሕራይ ግና ነታ ኣብ ውሽጢ ኣዳም ዘቐመጣ እግዚኣብሔር ብግዚኡ ከም ዝፈለያ ኢና ንርኢ። ቅድም ኣዳም ተፈጢሩ እዩ። ቅድም ኣዳም ስለ ዝተፈጥረ ኣዳም ርእሲ እዩ። ኣዳም ልዕሊ ፍጥረት እዩ። ኩሉ ፍጥረት ኣብ ትሕቲኡ ክግዛእ ተዋሂብዎ እዩ። ኣዳም ርእሲ ሰበይቲ እዩ። ኣምላኽ ክነግረና ከሎ ብቓሉ፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብልን ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ፣ ተባዕታይን ኣንስተይን ገይሩ ኸኣ ፈጠሮም። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋ፣ ምለኽዋ፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብልን ኩሉ እንስሳን ከኣ ግዝኡ በሎ። ስለዚ ሰብኣይ ቅድም ተፈጢሩ፣ እቲ ምልኪ ኩሉ ንኣዳምን ንሄዋን እቲ ፍጥረት ክወሃቦም ከሎ፣ ቅድም ግና ኣብ ርእሲ ሰበይትን ኣብ ርእሲ ኩሉ ፍጥረትን ስልጣን ዝተዋህቦ ንኣዳም ከም ዝኾነ ነቕርበሉ። ነዚ ከብርሆ ከሎ ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11፣ ሰብኣይ ርእሲ ሰበይቲ፣ ሰብኣይ ርእሲ ኩሉ ፍጥረት ከም ዝኾነ ይነግረና። ኣብቲ ቆሮንቶስ ክነንብብ ከለና ኣብ ምዕራፍ 11 ጥቕሲ 7 እንታይ ይብል? ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን። እሞ ሰብኣይ ምስሊ ኣምላኽ እዩ። ምስሊ ኣምላኽን ክብሩን ካብ ኮነስ ርእሱ ክጉልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ እውን እያ ምእንቲ ሰብኣይ እተፈጥረት እምበር ሰብኣይሲ ምእንቲ ሰበይቲ ኣይተፈጥረን። ስለዚ ኸኣ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ። ከምቲ ሰበይቲ ካብ ሰብኣይ ዝኾነት፣ ከምኡ እውን ሰብኣይ ብዘይ ሰበይቲ እዩ። ሰብኣይ ብሰበይቲ እዩ። ብጎይታ ግና ሰበይቲ ብዘይ ሰብኣይ፣ ሰብኣይ ከኣ ብዘይ ሰበይቲ ከቶ ኣይከውንን እዩ። ኩሉ ግና ካብ ኣምላኽ እዩ ይብል። ኣብዚ ቃል እዚ ከም እንሪኦ ሰብኣይ ርእሲ ሰበይቱ ከም ዝኾነ፣ ሰብኣይ መልክዕ ኣምላኽ ከም ዝኾነ፣ ሰበይቲ ኸኣ ብመልክዕ ሰብኣይ ከም ዝኾነ፣ እቲ መስርዕ ኣፈጣጥራ ጽቡቕ ገይሩ ኣቐሚጡ ነጊሩና ኣሎ። ስለዚ ሰብኣይ ርእሲ ሰበይቲ እዩ። እስኪ ኩላና ከምኡ ንበል፣ ሰብኣይ፣ እተን ኣንስቲ ክትብላ ደልየክን። ሰብኣይ፣ እስኪ በላ፣ ዓው ኢለ። ርእሲ ሰበይቲ እዩ። ሰብኣይ ቅድም ተፈጢሩ፣ ደሓር ከኣ ሰበይቲ። በቲ ኣፈጣጥራ ኣቐሚጥዎ ኣሎ፣ ሰብኣይ ርእሲ ከም ዝኾነ። ኣብ ቀዳማይ ጢሞቴዎስ ምዕራፍ 2 እውን ከምዚ ገይሩ ኣቐሚጥዎ ኣሎ። ኣዳም ቅድም ተፈጢሩ እዩ ይብለና። ደሓር ከኣ ሄዋን። እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣያ ስልጣን ክህልዋ ኣይፈቅድን እየ። ኣዳም ኣይተሓብለን፣ ሰበይቲ ግና ተሓቢላ ኣብ ኣበሳ በጽሐት ይብለና። ኣብቲ ኩሉ ዲቴይል ሕጂ ንኸይድን ኢና። እቲ ዓላማ ሒዘዮ ዘለኹ ግና ክትሕዝዎ ይደሊ። ስለዚ ብመሰረት እዚ ጽሑፍ እዚ፣ እቲ ሰብኣይ ቅድሚ ሰበይቲ ብምፍጣሩ ኣብ ልዕሊ ሰበይትን ኣብ ልዕሊ ኩሉ ፍጥረትን ርእሲ ክኸውን ከም እተዋህቦ ብዘየማትእ መገዲ ቃል ኣምላኽ ገሊጽዎ ከም ዘሎ ነቕርበሉ። እቲ መፈለምታ ዝምድንኦም፣ ዝምድና ሰብኣይን ሰበይትን፣ ኣዝዩ ንጹህ እዩ ነይሩ። ንጹህ ስለ ዝነበረ ኸኣ፣ ሰብኣይ እቲ ርእሲ ምዃኑ በቲ ንዓኣ ዝነበሮ ዝነድድ ፍቕሪ እዩ ዝገልጾ ነይሩ። ምንም ዘይምቹእ ነገር ኣይነበረን። ሄዋን ርእሲ ምዃኑ ኣዳምሲ ይምችኣ እምበር፣ ገለ ኮምፕሌን ትገብሮ፣ ገለ ትዛረበሉ፣ ገለ ሕርኽርኽ ዝብላ፣ ገለ ትቕየመሉ፣ ገለ ትኸሰሉ ነገር ኣይነበረን። በቲ ዝነድድ ፍቕሪ ኣብኣ ዘለዎ ይገልጾ ነይሩ እቲ ርእሲ ምዃኑ። ስለዚ ንጹህ ዝኾነ ርኽክብ እዩ ነይሩ ኣብ መንጎ ሰብኣይን ሰበይትን። ንሳ እውን እታ ሰበይቲ ነቲ ምእዛዝ በቲ ዝነድድ ንዕኡ ዝነበራ ፍቕሪ እያ ትገልጾ ዝነበረት። ስለዚ ኣብ መንጎኦም ሕርኽርኽ ዝብል ወይ ግራጭ ዝኾን ትዋጋእ፣ ኣብ መንጎኦም ዘጋጩ ዘባእስ፣ ኣብ መንጎኦም ቁርቋሕ ዝኸውን ዓይነት ኣይነበሮምን። ሓጢኣት ስለ ዘይነበረ፣ ክልቲኦም ንጹሓት ስለ ዝነበሩ፣ እቲ ኣምላኽ ዝሰርዖ መዋቕራዊ ኣቀማምጣ፣ ሰብኣይ ርእሲ፣ ሰበይቲ ድማ ኣብ ትሕቲኡ ኮይና ክትእዘዝ ዘቐመጦ ምቕማጥ፣ ክልቲኦም ተሓጒሶም ዝገብርዎን ዝነብሩሉን ከም ዝነበረ ኢና ንርኢ። መውስቦ ጎይታ ክጅምሮ ከሎ በቲ መፈለምታ እማሚኡ ሰለስተ ነገራት ክኸውን እዩ ኣምላኽ መውስቦ ገይሩ። ቀዳማይ፣ መውስቦ ክገብር ከሎ ኣምላኽ ውሉድ ብምውላድን ብምዕባይን ተፋሪኻ ንምድሪ ንምምላእ እዩ። እቲ ካልኣይ ከዓ ሰብኣይ በይኑ ከይከውን ንብጻይነት በይኑ ከይከውን ጽሞና ከይብላዕ ማዕረ ኮይና ምስኡ እቲ ጽሞና ከተርሕቐሉ ትኽእል ካልኣይቲ ብጸይቲ ደጋፊት ምእንቲ ክትህልዎ ንብጻይነት እዩ እቲ ካልኣይ ዕላማ። እቲ ሳልሳይ ዕላማ ከዓ ንባህታ ስጋዊ ርኽክብ ከም ዝኾነ ክሕጎሱ ብስጋዊ ርኽክብ ኢሉ ኣብቲ መፈለምታ እግዚኣብሔር ክእምሞ ከሎ ዝገበሮ ንሱ እዩ። እቲ መፈለምታ ብሉጽ ዝኾነ ትርጉም ክህብ እተኣመመ ዝምድና ኣዳምን ሄዋንን ግና ብምኽንያት ውድቀት ሓጢኣት ተኾልፈ። እቲ እግዚኣብሔር ክሕጎስሉ ኢሉ ደስ እናበሎም ክነብሩሉ ኢሉ ዝጀመሮ ርክብ ሰብኣይን ሰበይትን ግና ሓጢኣት ምስ ኣተወ እቲ ምሕጓስ እቲ እግዚኣብሔር ገይርዎ ዝነበረ ፍጹም ርክብ ከም እተኾልፈ ኢና። ብምኽንያት ውድቀት ኣብ ሓጢኣት ድማ እቲ መውስቦ ሰብኣይን ሰበይትን ተገላቢጡ ምግልባጥ መጺኡ። እቲ ቅድም ዝነበረ ድሓር፣ እቲ ድሓር ዝነበረ ቅድም ኮይኑ ብምኽንያት ሓጢኣት ምግልብጥሽ ተፈጢሩ ማለት እዩ። ተገላቢጡ። ኩላናስ ተገላቢጡ ንበል። ተገላቢጡ። እቲ ርክብ ተገላቢጡ። ነቲ መውስቦ ድማ ውድቀት ኣዳምን ሄዋንን ነቲ መውስቦ ኣዘናበሎ። መርገምን ጓህን እሾኽን ተኾርባን ድማ መጺኡ። ኣብቲ እግዚኣብሔር ድሕሪ ውድቀት ዝረገሞ መርገም ተገሊጹ ንረኽቦ። ከምዚ ዝብል፣ ነታ ሰበይቲ ኸኣ መከራኽን ጻዕሪ ጥንስኽን ኣዝየ ከብዝሖ እየ፣ ደቂ ብጻዕሪ ክትወልዲ ኢኺ፣ ድሌትኪ ድማ ናብ ሰብኣይኪ ክኸውን እዩ። ድሌትኪ ናብ ሰብኣይኪ ክኸውን እዩ ኢሉ። ድሌትኪ ንሰብኣያ ክትመልኮ፣ ንሰብኣያ ኣብ ርእሱ ክትከውን፣ ንሰብኣያ ክትገዝኦ፣ ንሰብኣያ ክትዕብልሎ ዝብል ድላይ ድሕሪ ውድቀት ይመጽእ። ድሌትኪ ኣብ ሰብኣይኪ ክኸውን እዩ፣ ንሱ ኸኣ እንታይ ክገብረኪ እዩ? ክመልከኪ እዩ። ፋይት ተጀሚሩ። ንሳ ክትመልኮ፣ ንሱ ክመልካ፣ ንሳ ክትመልኮ፣ ንሱ ክመልካ። እቲ ቅድሚ ሓጢኣት ዝነበረ ብዝነድድ ፍቕሪ ዝገላለጥ ዝነበረ ምእዛዝን ርእስን ኮይንካ ምንባር በቲ ሓጢኣት ምኽንያት ግን ተኾሊፉ ከም ተረፈ። ንኣዳም ከኣ ቃል ሰበይትኻ ስለ ዝሰማዕካ እሞ ካብታ ኣይትብላዕ ኢለ ዝኣዘዝኩኻ ኦም ስለ ዝበላዕካ ምድሪ ብዛዕባኻ ርግምቲ ትኹን። ኩሉ ዘበን ህይወትካ እንጌራ ካብኣ ብጻዕሪ ክትበልዕ ኢኻ። እሾኽን ተኾርባን ተብቁለልካ፣ ብቑል መሮር ድማ ክትበልዕ ኢኻ። ናብታ እተፈጠርካላ ምድሪ ክሳዕ እትምለስ እንጌራ ብረሃጽ ገጽካ ክትበልዕ ኢኻ። መሬት ኢኻ እሞ ናብ መሬት ድማ ትምለስ በሎ። ሄዋን ብምሕጣኣ ኣብ ርእሲ እቲ ነቲ ንጹር ትእዛዝ ኣምላኽ ምጥሓስ፣ ነቲ ፈተና እቲ ተመን ንኣዳም ከይነገረት ብዘይ ፍቓዱ ስጉምቲ ብምውሳዳ፣ ነቲ እግዚኣብሔር ንሰብኣይ ዝሃቦ ስልጣን ምምራሕ ረጊጻቶ እያ ሓጢኣ። ኣዳም እውን ብምሕጥኡ ኣብ ርእሲ እቲ ነቲ ንጹር ትእዛዝ ኣምላኽ ምጥሓሱ፣ ነቲ እግዚኣብሔር ዝሃቦ ስልጣን ምምራሕ ኣብ ክንዲ ምጥቃም ንመሪሕነቱ ሸለል ኢሉ ንሄዋን ብምግዝኡን ሓጢኣት ብምግባሩን እዩ በደል ተረኺብዎ። ካብታ ግዜ እቲኣ ጀሚሩ ድማ እቲ እግዚኣብሔር ንሰብኣይን ሰበይትን ዝሃቦም እጃማት ተገላበጠ፣ ተገላቢጡ ግልብጥሽ ኮይኑ። ሰብኣይ ክከላኸለላ፣ ክሓቑፋ፣ ክመርሓ ዝግብኦ ገዲፍዋ፣ ሓላፍነቱ ሓዲጉ ከም ዝኸደ፣ ስልጣኑ ከም ዝሓደገ፣ ንሳ ድማ እቲ ዝመጸ ፈተና ንሰብኣያ ተገዚኣ ተኣዚዛ ክትነብር ዝግብኣ ብገዛእ ፈቓዳ ነቲ ስልጣኑ ረጊጻ ብምኻዳ እቲ ነገር ከም ተገላበጠ ንርኢ። ኩሉ ተገላቢጡ። እምበኣር እቲ ቀዳማይ ሰይጣን ኣብ ልዕሊ ፍጥረት ኣምላኽ ዘውደቖ መጥቃዕቲ ኣብ ልዕሊ እቲ ትካል ስድራ ቤት ዘጠቓልል መጥቃዕቲ ምዃኑ ንርኣዮ። ኣብ ኩሉ ፍጥረት ከጥቅዕ ከሎ መጀመርያ መጥቃዕቲ ሰይጣን ዝሰንዘሮ ኣብ ልዕሊ ቤተሰብ። ሓጢኣት ኣብ ክንዲ መውስቦ፣ ኣብ ኪዳን መውስቦ ሰብኣይን ሰበይትን ኣብቲ ስድራ ቤትን ዘስዓቦ ጉድ ዘይተኣደነ እዩ። ኣብቲ እንከን ዘይነበሮ ጥዑም ርክብ ሰብኣይን ሰበይትን ምኽንያት ሓጢኣት ባእስን ጽልእን ምፍልላይን ዝርግርግን ዘይምስምማዕን ሕንፍሽፍሽን ይመጽእ። ድሕሪ ውድቀት ኣዳም ብትኽክል ክትርጎም ከሎ እዚ ፍቕሪ ንስድራ ቤቶም እኳ ዘይብሎም ዝብል ካብቲ በኹሪ ጽሑፍ ክንሪኦ ከለና ኣብቲ በኹሪ ጽሑፍ ሓደ ቃል እዩ ተጠቒሙ፣ ኣስተርጎይ ዝብል ቃል እዩ ተጠቒሙ። እቲ ቃል ክትርጎም ከሎ ስምዒት ባህርያዊ ፍቕሪ ስድራ ቤቶም ዘይብሎም ተባሂሉ ክትርጎም ዝኽእል ቃል እዩ። ስለዚ ሰባት ኣብቲ ዳሕራይ ዘመን፣ ኣብዚ ዘለናዮ ዘመን፣ ብሕልናኦም ድንዙዛት እናኾኑ ስለ ዝኸዱ፣ እቲ ተፈጥሮኣዊ ስምዒት ፍቕሪ ስድራ ቤት እኳ ካብ ህይወቶም እናጠፍአ፣ ፍቕሪ ንስድራ ቤት ዘይብሎም፣ ተቐየምቲ፣ ሓመይቲ፣ ቀለልቲ፣ ጨካናት፣ ሰናይ ዘይፈትዉ፣ ኣሕሊፎም ዝህቡ፣ ህዉኻት፣ ተፈኽነንቲ፣ ካብ ንኣምላኽ ምፍቃር ኣዕዚዞም ተድላ ዝፈትዉ እናኾኑ ከም ዝኸዱ እዩ ዘርእየና። ስለዚ ሰባት ርእሶም ዝፈትዉ፣ ጨካናት፣ ፍቕሪ ስድራ ቤት ዘይብሎም እናኾኑ ከም ዝኸዱ፣ እቲ ክፍኣቶም ድማ እናገደደ ካብ ደረጃ ሓደ ክፉእ ናብ ዝለዓለ ደረጃ ክፍኣት እናገደደ እናዕፈርዎ ከም ዝኸዱ ቃል ኣምላኽ ይእምተና። ብጣዕሚ ዘገርም፣ ቅድሚ ውድቀት፣ ቅድሚ ሓጢኣት ኣብ ዓለም ምእታው፣ ኣዳም ኣብ ገነት ኤደን ክነብር ከሎ ግና ከምዚ ነበረ። ኣዳም ንሄዋን ምስ ረኣያ፣ እቲ ሰብኣይ ከኣ ይብለና ቃል ኣምላኽ፣ እዚኣ ዓጽሚ ካብ ኣዕጽምተይ፣ ስጋ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል ከም ዝበለ ኣብቲ ቃል ኣምላኽ ይነግረና። ኣዳም ንሄዋን ምስ ረኣያ ብኣድናቖት እዩ ተቐቢልዋ። ኣብኣ ገለ ጉድለት ዝበሃል ፍጹም ኣይረኣየን። ፍጽምቲ፣ ጽብቕቲ፣ እተደንቕ ፍጥረት ርኢ ምስ በላስ ውኑ እዩ ተመሲጡ። ከምቲ ሳባ፣ ንግስቲ ሳባ ኣብ ሰሎሞን ምስ ከደት ኩሉ ምስ ረኣየት እንታይ ዝብለና? ኩሉ ምስ ረኣየት ውና እንታይ ኮነ? ተመሰጠ ይብለና። ልክዕ እግዚኣብሔር ንሄዋን ካብ ኣዳም ወሲዱ ምስ ሰርሓ እሞ ናብ ኣዳም ምስ ኣምጽኣ፣ ኣዳም ምስ ረኣያ ውንኡ ተመሰጠ፣ ተደነቐ፣ ተገረመ። ፍጹም ግርማ ዘለዋ፣ ፍጹም ኣበር ዘይብላ፣ እንከን ዘይብላ፣ ዕጣር ዘይብላ፣ ርስሓት ዘይብላ፣ ጉድለት ዘይብላ፣ ፍጽምቲ ምስ ረኣያ ተደኒቑ። በዚ ናይ ሎሚ ኣዘራርባ ዋው ኢሉ ማለት እዩ። ዋው! ክንደይ ተደንቕ፣ ክንደይ ትጽብቕ፣ ክንደይ ተገርም ፍጥረት እናበለ ብምርኣያ ከም እተሓጎሰ ብምርኣያ ከም እተደነቐ፣ ድሕሪኡ ኸኣ ብር እናበለ ኩሉ ግዜ ክሪኣ ከሎ እናድነቓ፣ እናተሓጎሰ ብኣኣ ይነብር ከም ዝነበረ ኢና ንርኢ ማለት እዩ። እቲ ሰብኣይ ቅድሚ ሰበይቲ ንምፍጣሩ ኣብ ልዕሊ ሰበይትን ኣብ ልዕሊ ኩሉ ፍጥረትን ርእሲ ክኸውን ተዋሂብዎ እዩ። ዘፍጥረት ምዕራፍ 1። ሰብኣይ እዩ ቅድሚ ሰበይቲ ተፈጢሩ። እቲ ዘገርም፣ ሰብኣይ ቅድሚ ሰበይቱ እንተተፈጥረ፣ እታ ሰበይቲ ተፈጥረትን ነይራ ማለት ኣይኮነን። ኣይተፈልየትን ጥራይ እምበር ኣብ ሕቖ ኣዳም እያ ነይራ። ኣብ ኣዳም እያ ነይራ። ምኽንያቱ ቃል ኣምላኽ ክነግረና ከሎ እግዚኣብሔር መጀመርያ ሰብኣይን ሰበይትን ከም ዝፈጠረ፣ ተባዕታይን ኣንስተይትን ከም ዝፈጠረ ይነግረና። ዳሕራይ ግና ነታ ኣብ ውሽጢ ኣዳም ዘቐመጣ እግዚኣብሔር ብግዚኡ ከም ዝፈለያ ኢና ንርኢ። ቅድም ኣዳም ተፈጢሩ እዩ። ቅድም ኣዳም ስለ ዝተፈጥረ ኣዳም ርእሲ እዩ። ኣዳም ልዕሊ ፍጥረት እዩ። ኩሉ ፍጥረት ኣብ ትሕቲኡ ክግዛእ ተዋሂብዎ እዩ። ኣዳም ርእሲ ሰበይቲ እዩ። ኣምላኽ ክነግረና ከሎ ብቓሉ፣ ኣምላኽ ከኣ ብመልክዕና ከም ምስልና ሰብ ንግበር፣ ንዓሳ ባሕርን ንኣዕዋፍ ሰማይን ንእንስሳን ንብዘላ ምድርን ኣብ ምድሪ ለመም ንዝብልን ኩሉ ለመምታን ይግዝኡ በለ። ኣምላኽ ድማ ብመልክዑ ሰብ ፈጠረ። ብመልክዕ ኣምላኽ ፈጠሮ፣ ተባዕታይን ኣንስተይን ገይሩ ኸኣ ፈጠሮ። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ኸኣ ምልእዋ፣ ምለኽዋ፣ ንዓሳ ባሕርን ንኣዕዋፍ ሰማይን ኣብ ምድሪ ለመም ንዝብል ኩሉ እንስሳን ከኣ ግዝኡ በሎ። ስለዚ ሰብኣይ ቅድም ተፈጢሩ፣ እቲ ምልኪ ኩሉ ንኣዳምን ንሄዋን እቲ ፍጥረት ክወሃቦም ከሎ፣ ቅድም ግና ኣብ ርእሲ ሰበይትን ኣብ ርእሲ ኩሉ ፍጥረትን ስልጣን ዝተዋህቦ ንኣዳም ከም ዝኾነ ነቕልበሉ። ነዚ ከብርሆ ከሎ ሃዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 11፣ ሰብኣይ ርእሲ ሰበይቲ፣ ሰብኣይ ርእሲ ኩሉ ፍጥረት ከም ዝኾነ ይነግረና። ኣብቲ ቆሮንቶስ ከነንብብ ከለና ኣብ ምዕራፍ 11 ጥቕሲ 7 እንታይ ይብል? ሰበይቲ ካብ ሰብኣይ እያ እምበር ሰብኣይ ካብ ሰበይቲ ኣይኮነን። እሞ ሰብኣይ ምስሊ ኣምላኽ እዩ። ምስሊ ኣምላኽን ክብሩን ካብ ኮነስ ርእሱ ክጉልበብ ኣይግብኦን እዩ። ሰበይቲ ግና ክብሪ ሰብኣይ እያ። ሰበይቲ እውን እያ ምእንቲ ሰብኣይ እተፈጥረት እምበር ሰብኣይሲ ምእንቲ ሰበይቲ ኣይተፈጥረን። ስለዚ ኸኣ ምእንቲ እቶም መላእኽቲ ንሰበይቲ ኣብ ርእሳ ምልክት ምልኪ ክህልዋ ይግባእ እዩ። ከምቲ ሰበይቲ ካብ ሰብኣይ ዝኾነት፣ ከምኡ እውን ሰብኣይ ብዘይ ሰበይቲ እዩ። ሰብኣይ ብሰበይቲ እዩ። ብጎይታ ግና ሰበይቲ ብዘይ ሰብኣይ፣ ሰብኣይ ከኣ ብዘይ ሰበይቲ ከቶ ኣይከውንን እዩ። ኩሉ ግና ካብ ኣምላኽ እዩ ይብል። ኣብዚ ቃል እዚ ከም እንሪኦ ሰብኣይ ርእሲ ሰበይቱ ከም ዝኾነ፣ ሰብኣይ መልክዕ ኣምላኽ ከም ዝኾነ፣ ሰበይቲ ከኣ መልክዕ ሰብኣይ ከም ዝኾነ፣ እቲ መስርዕ ኣፈጣጥራ ጽቡቕ ገይሩ ኣቐሚጡ ነጊሩና ኣሎ። ስለዚ ሰብኣይ ርእሲ ሰበይቲ እዩ። እስኪ ኩላና ከምኡ ንበል፣ ሰብኣይ፣ እተን ኣንስቲ ክትብላ ደልየክን። ሰብኣይ፣ እስኪ በላ፣ ርእሲ ሰበይቲ እዩ። ሰብኣይ ቅድም ተፈጢሩ፣ ደሓር ከኣ ሰበይቲ። በቲ ኣፈጣጥራ ኣቐሚጥዎ ኣሎ፣ ሰብኣይ ርእሲ ከም ዝኾነ። ኣብ ቀዳማይ ጢሞቴዎስ ምዕራፍ 2 እውን ከምዚ ገይሩ ኣቐሚጥዎ ኣሎ። ኣዳም ቅድም ተፈጢሩ እዩ ይብለና። ደሓር ከኣ ሄዋን። እሞ ሰበይቲ ብህድኣት ክትነብር ደኣ እምበር ክትምህር ወይስ ኣብ ሰብኣያ ስልጣን ክህልዋ ኣይፈቅድን እየ። ኣዳም ኣይተሓብለን፣ ሰበይቲ ግና ተሓቢላ ኣብ ኣበሳ በጽሐት ይብለና። ኣብቲ ኩሉ ዲቴይል ሕጂ ንኸይድን ኢና። እቲ ዓላማ ሒዘዮ ዘለኹ ግና ክትሕዝዎ ይደሊ። ስለዚ ብመሰረት እዚ ጽሑፍ እዚ፣ እቲ ሰብኣይ ቅድሚ ሰበይቲ ብምፍጣሩ ኣብ ልዕሊ ሰበይትን ኣብ ልዕሊ ኩሉ ፍጥረትን ርእሲ ክኸውን ከም እተዋህቦ ብዘየማትእ መገዲ ቃል ኣምላኽ ገሊጽዎ ከም ዘሎ ነቕርበሉ። እቲ መፈለምታ ዝምድንኦም፣ ዝምድና ሰብኣይን ሰበይትን ኣዝዩ ንጹህ እዩ ነይሩ። ንጹህ ስለ ዝነበረ ኸኣ፣ ሰብኣይ እቲ ርእሲ ምዃኑ በቲ ንዓኣ ዝነበሮ ዝነድድ ፍቕሪ እዩ ዝገልጾ ነይሩ። ምንም ዘይምቹእ ነገር ኣይነበረን። ሄዋን ርእሲ ምዃኑ ኣዳምሲ ይምችኣ እምበር፣ ገለ ኮምፕሌን ትገብሮ፣ ገለ ትዛረበሉ፣ ገለ ሕርኽርኽ ዝብላ፣ ገለ ትቕየመሉ፣ ገለ ትኸሰሉ ነገር ኣይነበረን። በቲ ዝነድድ ፍቕሪ ኣብኣ ዘለዎ ይገልጾ ነይሩ እቲ ርእሲ ምዃኑ። ስለዚ ንጹህ ዝኾነ ርኽክብ እዩ ነይሩ ኣብ መንጎ ሰብኣይን ሰበይትን። ንሳ እውን እታ ሰበይቲ ነቲ ምእዛዝ በቲ ዝነድድ ንዕኡ ዝነበራ ፍቕሪ እያ ትገልጾ ዝነበረት። ስለዚ ኣብ መንጎኦም ሕርኽርኽ ዝብል ወይ ግራጭ ዝኾን ዝዋጋእ፣ ኣብ መንጎኦም ዘጋጩ ዘባእስ፣ ኣብ መንጎኦም ቁርቋሕ ዝኸውን ዓይነት ኣይነበሮምን። ሓጢኣት ስለ ዘይነበረ፣ ክልቲኦም ንጹሃት ስለ ዝነበሩ፣ እቲ ኣምላኽ ዝሰርዖ መዋቕራዊ ኣቀማምጣ፣ ሰብኣይ ርእሲ፣ ሰበይቲ ድማ ኣብ ትሕቲኡ ኮይና ክትእዘዝ ዘቐመጦ ምቕማጥ፣ ክልቲኦም ተሓጒሶም ዝገብርዎን ዝነብሩሉን ከም ዝነበረ ኢና ንርኢ። መውስቦ ጎይታ ክጅምሮ ከሎ በቲ መፈለምታ እማሚኡ ሰለስተ ነገራት ክኸውን እዩ ኣምላኽ መውስቦ ገይሩ። ቀዳማይ፣ መውስቦ ክገብር ከሎ ኣምላኽ ውሉድ ብምውላድን ብምዕባይን ተፋሪኻ ንምድሪ ንምምላእ እዩ። እቲ ካልኣይ ከኣ ሰብኣይ በይኑ ከይከውን ንብጻይነት፣ በይኑ ከይከውን ጽሞና ከይብላዕ ማዕረ ኮይና ምስኡ እቲ ጽሞና ከተርሕቐሉ ትኽእል ካልኣይቲ ብጸይቲ ደጋፊት ምእንቲ ክትህልዎ ንብጻይነት እዩ እቲ ካልኣይ ዕላማ። እቲ ሳልሳይ ዕላማ ከኣ ንባህታ ስጋዊ ርኽክብ ከም ዝኾነ ክሕጎሱ ብስጋዊ ርኽክብ ኢሉ ኣብቲ መፈለምታ እግዚኣብሔር።